ኦኬ፣ እምበኣርከስ ንሎም መዓልቲ ብዛዕባ ሳብጀክት ቨርብ ኣግሪመንት፣ ከመይ ጌርና ርእሰ ነገርና ምስ ግሲ ኣሰማሚዕና ንኸይድ ዝብሉ ሕግታት ክንርኢ ኢና። ወይ እውን ሓደ ሙሉእ ሓሳብ ክንምስርት እንከለና ከመይ ጌርና ሳብጀክት ቨርብ ኣግሪመንት ንጥቀም ድብሉ ክንርኢ ኢና ማለት እዩ። ብቐዳማይ ደረጃ ንሪኦ፣ the subject and verbs are must agree in numbers። ኩሉ ግዜ ሳብጀክትና፣ ርእሰ ነገርና፣ ምስ ግስና ኣብ ቁፅርታት ይሰማምዑ እዮም። ምክንያቱ ቁፅርታት ክንጥቀም እንተኮይንና እዚ ፍሉጥ ሕጊ እዩ ኣብ እንግሊሽ ማለት እዩ። A singular subject takes a singular verb, whereas a plural subject takes a plural verb. ኩሉ ግዜ ንፅል ግሲ ንፅል ርእሰ ነገር ይወስድ፣ ድርብ ርእሰ ነገር ከዓ ድርብ ግሲ ይወስድ ማለት እዩ። ኦኬ፣ ከም ካልኣይ ንሪኦ፣ the subject is separated from the verb by, with, as well as, together with, along with. Those words are phrases are not parts of the subject. ኦኬ፣ እምበኣር እዞም ብፀሊም ንሪኦም ዘለና ቃላት ኩሉ ግዜ እዞም ብፀሊም ንሪኦም ዘለና ቃላት ሓረጋት እዮም፣ ሳብጀክት ኣይኮኑን። ኦኬ፣ ናትና ርእሰ ነገር በዞም ቃላት እዚኦም እንተ ደኣ ተሰንዩ ሃልዩ ኩሉ ግዜ እዚኦም ሓረጋት እዮም። ናትና ርእሰ ነገር ኣብ ሓደ ሙሉእ ሓሳብ በዞም ቃላት እንተ ደኣ ተሰንዩ ሃልዩ እቲ ናትና ግሲ ምስ ናትና ርእሰ ነገር ክሰማማዕ ይሕግዙና ማለት እዩ እዞም ቃላት እዚኦም። ንኣብነት ቀዳመይቲ ንሪኣ ዘለና as well as፣ as well as፣ ከምኡ እውን፣ together with፣ together with፣ ምስኡ፣ along with፣ along with፣ ምስ። በዞም ቃላት እዚኦም እንተ ደኣ ተሰንዩ ሃልዩ ናትና ርእሰ ነገር ኩሉ ግዜ ምስ ግሲ ክሰማማዕ ይሕግዙና ማለት እዩ። ኦኬ፣ ከም ሳልሳይ ንሪኦ፣ ከም ሳልሳይ ሕጊ፣ two subjects are joined by and are plural። ክልተ ርእሰ ነገር እንተ ደኣ ኣብ ሓደ ሙሉእ ሓሳብ ሃልዮምና ኩሉ ግዜ ኤንድ፣ ምስ ትብል ቃል እንዳተጠቀምና ንኸይድ፣ ግን ከዓ ድርብ ግሲ እዩ ክኸውን እቲ ግሲ ናትና ማለት እዩ። ኦኬ፣ ከም ራብዓይ ደረጃ ንሪኦ፣ two subjects joined by or, not, either, neither nor፣ ወይ እውን not only but although take the verbs that agree with the subject closest to it። እንታይ ድብለና ዘሎ ብዙሓ ግዜ? ኩሉ ግዜ ክልተ ሳብጀክት ናትና ጆይን ዝገብሩልና ወይ እውን ዘራኸቡልና ነገራት ኣብ እንግሊሽ ከም ሕጊ እዚኦም ቃላት እዚኦም ኣለና። እዚኦም ቃላት እዚኦም ኣለውና። ንኣብነት ኖት ኦር ወይ ንጥቀም፣ ኤዘር ወይ፣ ኔዘር ክልቲኡ፣ ኖር ከዓ ወይ ትጠቕሰልና ማለት እዩ። ኖት ኦንሊ ጥራይ ዘይኮነ፣ በት ኦልሶ ግና ከዓ ንብል ማለት እዩ። ብዛዕባ እዘን ጸሊመን ዘለዋ እየ ክዛረብ ጸኒሐ። ኖት ኦንሊ በት ኦልሶ፣ ኖር፣ ኔዘር፣ ኤዘር፣ ኖት ኦር ኖት። ስለዚ እዚኦም ሓረጋት እዚኦም እንተ ደኣ ሃልዮምና ነቲ ናትና ርእሰ ነገር ምስ ግሲ ከሰማምዐልና ይኽእል ብቐረባ ማለት እዩ። ነቲ ናትና ኦሪጂናል ርእሰ ነገር ናትና ብቐረባ ከሰማምዑልና ይኽእሉ ንብል ኣለና ማለት እዩ። ኦኬ፣ ከም ሓምሻይ ንሪኦ፣ with collective nouns the verb might be singular or plural depending on the meaning። እዚ ሕጂ ከከም ዓዱ ይፈላለ እዩ፣ ከከም ዓዱ ይፈላለ እዩ። ኣብ እኩባት ኣስማት ኩሉ ግዜ ንፅል ግሲ ንወስድ ወይ እውን ድርብ ግሲ እውን ክንወስድ ንኽእል ኢና። እዚ ሕጂ ከከም ዓዱ ይፈላለ እዩ። ኦኬ፣ In a sentence beginning with her or their, the true subject follows the verb. ኩሉ ግዜ ብዛዕባ her ወይ እውን their እዚኦም ክልቲኦም ቃላት እንተ ደኣ ሃልዮምና፣ እዚኦም ክልቲኦም ቃላት እንተ ደኣ ሃልዮምና፣ her ክንብል ከለና ኣብዚ፣ their ኣብኡ፣ her ኣብዚ፣ her ኣብዚ፣ their ኣብኡ። እቲ ናትና ሙሉእ ሓሳብ ኣብ መጀመርታ በዚኦም እንተ ደኣ ተሰንዩ ሃልዩ፣ በዚኦም ቃላት እዚኦም ብክልቲኦም እንተ ደኣ ተሰንዩ ሃልዩ፣ ኩሉ ግዜ ናትና ግሲ እባ ናትና ርእሰ ነገር ብግሲ ዝተሰነየ እዩ። ብግሲ ዝተሰነየ እዩ። ግስና ንጽል ክኸውን ይኽእል። ንጽል እንተኾይኑ ርእሰ ነገርና ከዓ ንጽል ይኸውን ማለት እዩ። ኣብ መወዳእታ ንሪኦ፣ the verb is singular if the subject is singular. ኩሉ ግዜ ከም ሕጊ ንጽል ግሲ ንጽል ርእሰ ነገር ይወስድ ኢለኩም ኣለኹ ኣብ እንግሊሽ። ድርብ ግሲ ከዓ ድርብ ርእሰ ነገር ይወስድ። The verb is plural if the subject is a plural indefinite pronoun. ኣብዚኣ ግን ክንሕዛ ዘለና ኩሉ ግዜ indefinite pronoun እንድሕር ደኣ ሃልዩና ኮይኑ፣ ዘይውሱን ኣዋጅ እንድሕር ደኣ ሃልዩና ኮይኑ፣ ኩሉ ግዜ ድርብ ግሲ ንወስድ ማለት እዩ። And some indefinite pronouns ግን ከዓ ገለገለ ደይውሱን ኣዋጃት ኣለውና። ንኣብነት some ገሊኡ፣ any ዝኾነ ይኹን፣ all ኩሉ፣ most መብዛሕትኡ። እዞም ቃላት እዚኦም ኩሉ ግዜ እንድሕር ደኣ ኣብ ዘይውሱን ኣዋጃት፣ እዞም ዘይውሱን ኣዋጃት እንተ ደኣ ኣብ ርእሰ ነገርና ሃልዮም፣ followed ገይሮም እንድሕር ሃልዮም ኮይኖም፣ ኩሉ ግዜ እንታይ ኢና ንወስድ? ፕሉራል። ኩሉ ግዜ ፕሉራል ንወስድ። ግን ከዓ ሲንጉላር እውን ክንወስድ ንኽእል ኢና። ግን ከምቲ ናትና ሙሉእ ሓሳብ፣ እቲ ናትና ሙሉእ ሓሳብ እዩ ድውስኖ። እቲ ናትና ሙሉእ ሓሳብ እዩ ድውስኖ፣ ከከም ሰንተንስና ማለት እዩ።